حدا كاب هابتامات سدرا سولده نبعلون أزيو هابتام من إسيو إذا من إسي نخم مرعس لزو السنة نحنت أزياد سبقتو قال مسودرو خلال يحيزوان جزء أخده صدرو أتاقوال كناتات عزيبهم دس لزي بلوتهم أبو حيزوا قلل بمبال زوده إذا قال حيسكايا متي خازل لخا ملكعت سبقت نيرا قن نعخات خوني تمثلن هفتخاري أقريبات كخي تخون بلو اتمن إسيك نو بابا عيتسكر تفكرني أب مبالي زمال لسلو እታደውን ቦገና ኣብ ሕማቕ ሰበይቲ ንኸይወድቕ ጽቡቕ ገይሩ ግዜ ወሲዱ ንኽሓስበሉ ጠንቅቐቶ እቲ መንእሰይ ግን ዘረባ ስድሩ ይሰምዐን ምሳ ዝሓረያ ንኽምርዐ ይወዲኡ ስድሩ እውን ሕጉሳትን ቁሱራትን እኳ እንተዘይነበሩ ምርጭኦ ክሳብ ዝኾነ ግን ስቕ ኢሎም እዮም ክዕዘቡ ዝመረፁ ምሳ ጓል ተመርዒዩ ሓደ ቆልዓ ወሊዶም ኣዝዮም ሕጉሳት ነበሩ እታ ሰበይቲ ወግሒ ፀብሒ ሓድሽ ነገራት ትእዝዞሞ ንሱ ከዓ ገንዘብ ስለ ዝነበሮ ከይተሸገረ ዝበለቶ የቕርበላ ነበረ ጥዑም እናበልዑ ጽቡቕ እናተኸደኑ ኣብ ኣዝዩ ሰሓቢ ቦታ እናተዘናግዑ ሓዳሮም የሰማቕሩ ነይሮም እታ ሰበይቲ ኩሉ ቁሩብ ስለ ዝጸንሓ ንነብሳ ኮይና ብገንዘብ ሰብኣያ ንስድራ እትኣሊ ምስ መሓዙታት ትዘናግዓሉ ነይራ ብዙሓት ፈተውትን ቀረብትን እውን ነጥርዮም ኣብ ከምዚ ሕጉስ ህይወትን ከለዉ ካብ መዓልታት ሓደ መዓልቲ እቲ መንእሰይ ኩሉ ገንዘቡ ተሰሪቑ ኣብ ዑዳ እውን ኣተወ ዝነበሩ ዑዳታት ንምኽፋል እውን ዝነበራ መካይኑን ገዝኡን ሸይጡ ባዶ ኢዱ ተረፈ ንሰበይቱ እውን ክሳብ ገንዘብ ዝረኽቡ ኣብ ሓንቲ ንእስ ዝበለት ገዛ ክካረዩ ነገራ ንሳ ከዓ ካብቲ ሃገርገር ዝብል ጽቡቕ ገዛ ወፅያ ኣብ ሓንቲ ንእሽተ ገዛ ክትካረ ስለ ዘይተዋሓጠላ ካብ ስድርኡ ገንዘብ ክልቅሕ ሓተተቶ ንሱ ግን ከም ዘይከውን ነጊሩ ኣብ ሓንቲ ጸባብ ገዛ እዩ ዘእተዋ ሕማቕ ለሚዳ ዝጸንሐ ሰበይቱ ነቲ ወዶም ሒዛያ ገዲፋቶ ዝኸደት ሽዑት መንእሰይ እታ ቅድሚ ምምርዓዊ ስድርኡ ዝበልዎ እዩ ዘኪሩ እታ ሰበይቲ ገንዘብ ስለ ዝነበሮ ከም ዝተመርዓወቶ እውን ተሰወጦ እቶም ኣብ ግዜ ሃብቱ ምስኡ ዝዕንድሩ ዝነበሩ ቀረብቱ እውን መብዛሕትኦም ሪሕቖሞ እዮም መንእሰይ ተስፋ ቆሪጹ ናይ መስተን ሽጋራን ኮይኑ እናማረረ ምስ ስድርኡ ክነብር ናብ ገዛ ስድርኡ ተመለሰ ስድርኡ ብሓጎስ ተቐቢሎም ክሕግዝዎን ሞራል ክህቦን ጀመሩ ሓደ ግዜ ምስ ኣቦኡ ኩናፈሲሎም ንደገ ወፁ እሞ ሓንቲ ልምዕቲ ገረብ ረኣዩ ኣብቲ ትሕቲ ገረብ ከዓ ብዙሓት ሰባት የጽልሉ ነበሩ ሽዑት እቦ ነቲ ወዱ ዝወደይ ኣብዚ ትሕቲ ገረብ መደው በል ክስእለካ የበሎ ንሱ ከዓ ሓራይሉ ኣብቲ ትሕቲ ገረብ ኮነ እሞ እቲ እቦ ከዓ ሓንቲ ስእሊ ሰኣሎ ብድሕሪኡ ኣይጸንሑን ንገዝኦም እዮም ዝተመለሱ ድሕሪ ገለ ኣዋርሕ ወቕቲ ተቐይሩ ናብታ ዝተሰኣላ ገረብ ተመለሱ እሞ እታ ገረብ ኩሉ ቕፅልታ ረጊፉ ጉንድን ጨንፈርን ሒዛ ተሪፋ ኣብ ትሕቲኣ እውን ዘጽልሉ ሰባት ኣይነበሩን ከም እንደገና ኣቦኡ ነቲ ወዱ ኣብቲ ትሕቲታ ገረብ ሓንቲ ስእሊ ሰኣሎ ድሕሪ ገለ ኣዋርሕ እውን ከም እንደገና ናብታ ገረብ ተመለሱ እሞ እታ ገረብ ሓድሽ ቆጽሊ ውፂኣ ለሚዓ ጸንሓቶም ኣብ ትሕቲኣ ከዓ ሰባት ከጽልሉ ጸንሕዎም ሽዑት እቦ ነተን ቅድም ዝሰኣሎ ስእሊ ካብ ጅብኡ ውፂኡ ዝወደይ ነዘን ክልተ ስእሊ እሞ ተዓዘበን ነዛ ገረብ ከዓ ጠምታ በሎ እቲ መንእሰይ ከዓ ንኹለን ብምጥማት እዛ ገረብ ኣብቲ ቀዳመይቲ ስእሊ ልምዕቲ ነይራ ሰባት ከዓ ኣብ ትሕቲኣ የጽልሉ ነይሮም ኣብዛ ካልአይቲ ስእሊ ከዓ ኩሉ ቆጽላ ረጊፉ ጉንድን ጨንፈርን ሒዛ ተሪፋ ኣብ ትሕቲኣ እውን ሰባት ኣይነበሩን ሕጂ ከዓ ከም ብሓድሽ ለሚዓ ሰባት ኣብ ትሕቲኣ የጽልሉ ኣለዉ ብምባል መለሰሉ እቲ እቦ ከዓ ክምስ ብምባል ሪኢኻ ዝወደይ ጽቡቕ ኣለኻ እዚ መስርሕ ህይወት እዩ ደቂ ሰባት እውን ልክዕ ከምዛ ገረብ ሃፍቲ ክህልወና እንከሎ ክብለፁ ብዙሓት ሰባት እዮም ዝዓስሉና መን ይፈታዊና መን ይጸላኢና ክነለል የሸግረና ኩሉ ሃፍትና እንተጠፊኡ ግን እቶም ክብለፁ ቀሪቦምና ዝነበሩ ሰባት ይርሕቑ እቶም ካብ ልቢ ዝቐርቡና ዝነበሩ ሰባት ግን ኣብ ጎኑና ደው ይብሉ ልክዕ ከምዛ ቆጽላ ዘርገፈት ገረብ እቶም ዘጽልሉ ዝነበሩ ሰባት ከይዶም ጉንድን ጨንፈርን ሒዛ ዝተረፈት ማለት እዩ እቲ ቆጽሊ ሃብቲ እዩ እቲ ጨንፈርን ጉንድን ከዓ ስድራኻን እቶም ካብ ልቢ ዝቐርቡኻን ሰባት እዮም እቲ ዘሐጉስ ነገር ግን ልክዕ ከምዛ ሕጂ ንዕዘባ ዘለና ገረብ ደጊምና ክንለምዕ ክንዕንብብ ንኽእል ምዃንና እዩ ስለዚ ዝወደይ ኩሉ ሃፍትኻ ስለ ዝጠፍአ ተስፋ ይትቑረጽ ኣብ ነብስኻ ኣሚንካ ጥራይ ስራሕ እምበር ደጊምካ ክትዕወትን ክትዕንብብን ትኽእል ኢኻ ብምባል ህዲ ኢሉ ተዛረቦ እቲ መንእሰይ ከዓ ኣቦኡ ዝበሎ ኩሉ ተሰዊጥዎ ባባ ዓይነይ ክኸፍት ስለ ዝገበርካኒ የቐኒየለይ ብምባል ሓቒፉ ሰዓሞ ሓንሳብ ጸኒሑ እውን እቲ እቦ ፍሽኽ ብምባል ሓደ ብስራት ከኣለኒ በሎ እቲ ወዱ ከዓ ህውኽ ኢሉ እንታይ ባባ በሎ ዝወደይ እቶም ዝቐርቡኻ ዝነበሩ ሰባት ትኽተሎ ዝነበርካ መንገዲ ስለ ዘሰከፈኒ ኣነ ብህይወት እንከለኹ ክምህረካ ስለ ዝደለኹ እየ እምበር ሃብትኻ ኣይጠፍአን ኣይከሰርካዮን ኩሉ ምሳእ እዩ ዘሎ ስለዚ ሃብትኻ ተረክበኒ ብምባል ሃብቲ ኣረከቦ ንብለኩም ሰላምታይ ረሳዕኩን ክቡራት ቤተሰብ መሃሳር ንሎም ዘዳለኽዎ መሃሪ ዛንታ ነዚ መስል እንተፈቲኹማ ናብ ብዙሓት ሰባት ክትበጽሕ ሸር ግበርዋ ምሳኹም ዝጸናሕኩ ሓሚየ እየ ክሳብ መወዳእታ ቪድዮ ምሳይ ሓቢርኩም በመጽናሕኩም ካብ ልብ የመስግን ክሳብ በኻልእ ቪድዮ ዝምለሰኩም ሰላም